ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 5 ጥሪ 2023 ኣብ ዝተዳለወ ዜናታት፣ ኣብ ዘይሕጋዊ ምስግጋር ደቂ ሰባት ክነጥፍ ጸኒሑ ተባሂሉ ብዓለም ደረጃ ክድለ ዝጸንሐ ኤርትራዊ ኪዳነ ዘካርያስ ኣብ ትሕቲ ቀይዲ ኣትዩ ምህላዉ ምግላጹ፣ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ብዛዕባ ሰራዊት ኤርትራ ኣመልኪቱ ሂብዎ ዘሎ መግለጽን፣ ሓንቲ ናይ ኢትዮጵያ ማዕከን ኣብ ኣኽሱም ንሓንቲ ናይ ሰራዊት ኤርትራ መኪና ህይወት ክልተ ሰባት ዝጠፍኣሉ ኣጋጢምዋ ዘሎ ፍጻመ ኣመልኪታ ዘርጊሓቶ ዘላ ዜና፣ ስዊዘርላንድ ብዛዕባ ንሓደጋ ዝተቓልዑ ስደተኛታት ምቕባል ኣመልኪታ ወሲዳቶ ዘላ ሓድሽ ውሳነ፣ ሱዳንን ግብጽን ገይረንኦ ዘለዋ ጸጥታዊ ርክብን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዘይሕጋዊ ምስግጋር ደቂ ሰባት ክነጥፍ ዝጸንሐ ኪዳነ ዘካርያስ ዝተባህለ ኤርትራዊ ኣብ ትሕቲ ቀይዲ ከም ዝኣተወ ተገሊጹ። ክህደን ዝጸንሐ ኪዳነ ዘካርያስ ሃብተማርያም ዝተባህለ ዕሉል ዘይሕጋዊ ኣሰጋጋሪ ሰባት ኣብ ሱዳን እዩ ተታሒዙ ዘሎ። ዓለም ለኻዊ ማሕበር ፖሊስ ወይ ኢንተርፖል ከም ዝበሎ፣ ኪዳነ ብሰንበት 1 ጥሪ እዩ ብመሪሕነት ሰብ መዚ ጸጥታ ሕቡራት ኢማራት ዓረብ ኣብ ዝተኻየደ ስርሒት ኣብ ሱዳን ኣብ ትሕቲ ቀይዲ ከም ዝኣተወ ተገሊጹ። ስለያ ኢንተርፖል ብዝሃቦም ሓበሬታ መሰረት፣ ሰብ መዚ ሕቡራት ኢማራት ዓረብ ነቶም ኣብ መርበብ ኪዳነ ዝነበሩ ሓዉ ዝርከቦም ሰባት ክከታተልዎም ከም ዝጀመሩ ተገሊጹ። ኣብቲ ዝወጸ መግለጺ ብተወሳኺ፣ ሓዉ ኣብ ክንድኡ ኮይኑ ገንዘብ ብዘይሕጋዊ ኣገባብ የሰጋግር ከም ዝነበረ፣ እቲ ብሰብ መዚ ጸጥታ ሕቡራት ኢማራት ዓረብ ዝተጠልፈ ዘይሕጋዊ ምስግጋር ገንዘብ ኪዳነ ኣብ ሱዳን ከም ዘሎ ከፍልጥ ከም ዝኸኣለ እቲ ወጺኡ ዘሎ መግለጺ ሓቢሩ። ምክትል ቀዳማይ ሚኒስተርን ሚኒስተር ውሽጣዊ ጉዳያትን ሕቡራት ኢማራት ዓረብ ሌተናል ጀነራል ሼክ ሰይፍ ቢን ዛይድ ኣልናህያን ኣብ ትዊተር ኣብ ዘውጽኦ መግለጺ፣ ኪዳነ ምስ ሓዉ ኣብ ትሕቲ ቀይዲ ከም ዝኣተዉ ሓቢሩ። እቲ ብመሪሕነት ሕቡራት ኢማራት ዓረብን ምትሕብባር ኢንተርፖልን ን9 ኣዋርሕ ዝተኻየደ ዓለም ለኻዊ ናይ ፖሊስ ስርሒት፣ ብማእሰርቲ ናይቲ ኣብ ዓለም ምሉእ ክድለ ዝጸንሐን ካብ ቤት ማእሰርቲ ኢትዮጵያ ሃዲሙ ዝጸንሐን መራሒ ሓደ ገበናዊ ጉጅለ ንግዲ ደቂ ሰባት ምዃኑ ዝተገልጸ ኪዳነ ዘካርያስን ብዘይሕጋዊ ምስግጋር ገንዘብ ክድለ ዝጸንሐን ሓዉ ሄኖክ ዘካርያስን ተዓዊቱ ኣሎ ክብል እቲ ምክትል ቀዳማይ ሚኒስተርን ሚኒስተር ውሽጣዊ ጉዳያትን ሕቡራት ኢማራት ዓረብ ዝኾነ ሌተናል ጀነራል ሼክ ሰይፍ ቢን ዛይድ ኣልናህያን ጽሒፉ ኣሎ። ሓላፊ ትካል ምቁጽጻር ናርኮቲክስ ኢማራት ጀነራል ሰዒድ ዓብዱላህ ኣልሰወይዲ ብወገኑ፣ ብዛዕባ ምትሓዝ ናይቲ ኣሰጋጋሪ ኣብ ዝሃቦ መብርሂ፣ ነቶም ኣብ ምትሓዙ ዝተዋስኡ ኣባላት ጸጥታ ዘለዎ ናእዳ ድሕሪ ምግላጽ፣ ሳላ ሞያውነትን ተወፋይነትን ኣባላት ፖሊስና፣ እቲ ኣብ ዓለም ክድለ ዝጸንሐ ቀንዲ ኣሰጋጋሪ ነቲ ጽዩፍ ተግባሩ ክፍጽም ኣይክእልን እዩ ኢሉ። እቲ ብምስግጋር ስደተኛታት ንግዲ ደቂ ሰባትን ዝኽሰስ ውልቀ ሰብ ኣብ ቀይዲ መዝገብ ኢንተርፖል ኣትዩ ክድለ ምጽንሑ ይፍለጥ። ኣኽበርቲ ሕጊ ሆላንድ ኪዳነ ሃብተማርያም ኣብ ዝርዝር ቀንዲ ተደለይቲ ሰባት ብምስፋር ተታሒዙ ናብ ሕጊ ክቐርብ ኣዚዞም ነይሮም እዮም። ኪዳነ ዘካርያስ ኣብ ዓመተ 2021 ኣብ ኢትዮጵያ ብሓበሬታ ገለ ግዳያቱ ዝኾነ ውልቀ ሰባት ተታሒዙ እኳ እንተነበረ፣ ኣብ እዋኑ ካብ ቀይዲ ፖሊስ ኣምሊጡ ከም ዝሃደመ ይዝከር። ነቲ ጉዳይ ብቐረባ ዝከታተሉ ወገናት ሓቢሮሞ ከም ዝነበሩ ድማ፣ እቲ ኣሰጋጋሪ ደቂ ሰባት 10 ሚልዮን ብር ንሓለዋ ፖሊስ ጉቦ ከፊሉ ክሃድም ክኢሉ ከም ዝነበረ እዩ ተገሊጹ። ኮማንደር ፖሊስ ኢንተርፖል ኢትዮጵያ ሎሚ ኣብ ዝነበረ ጋዜጣዊ መግለጺ ከም ዝጠቐሶ፣ ቅድሚ ምህዳሙ ኪዳነ ንሕልፈት ማእሰርቲ ኣብ ኢትዮጵያ ተፈሪዱ ነይሩ ድሕሪ ምባል፣ ብዛዕባ ፍርዲ እቶም ኣብ ምምላጡ ዝተሳተፉ ብጋዜጠኛታት ኣብ ዝተሓተተሉ እዋን ድማ፣ ፖሊስ ኢትዮጵያ ኣብ መስርሕ መርመራ ከም ዘሎ ሓቢሩ። ኪዳነ ዘካርያስ ካብ ማእሰርቲ ፖሊስ ኢትዮጵያ ድሕሪ ምምላጡ፣ ብዙሓት ግዳያቱ ኣብ ሆላንድ ብዝመስረትሉ ክሲ ብጸጥታ እታ ሃገር ክድለ እዩ ጸኒሑ። ካብ ጥቅምቲ 2021 ኣብ መዝገብ ኣዝዮም ተደለይቲ ገበነኛታት ኔዘርላንድስ ዝጸንሐ ኪዳነ፣ ብዛዕባኡ ሓበሬታ ንዝሃበ ውልቀ ሰብ ከም ዓስቢ 20,000 ዩሮ ክኽፈል ምዃኑ ኣብ ወግዓዊ መርበብ ሓበሬታ ሃገር ሆላንድ ተዘርጊሑ ነይሩ እዩ። ሓላፊ ኣገልግሎታት ፖሊስ ኢንተርፖል፣ ምትሓዝ ናይቲ ኣሰጋጋሪ ዓቢ ዓወት ምዃኑ ብምግላጽ፣ ንመሻርኽቲ ሃገራት ኣመስጊኑ ኣሎ። ንሱ ኣብ መግለጺኡ፣ ሰብ መዚ ሕቡራት ኢማራት ዓረብ ንዝገበርዎ ምትሕግጋዝን ቅልጡፍ ስጉምትን ነመስግን ዝበለ ስቴቨን ካቫና፣ ንኹለን ኣብቲ ጉዳይ ኣገዳሲ ግደ ዝተጻወታ ሃገራት፣ ብፍላይ ኢትዮጵያ፣ ኔዘርላንድስን ሱዳንን ዘለዎ ምስጋና ገሊጹ። ሎሚ ብቤት ፍርዲ ገበኑ ዝተረጋገጸ ገበነኛ ኣብ ቀይዲ ኣትዩ ኣሎ። በቲ ኣብ ብዙሓት ግዳያት ዘውረዶ ጉድኣት ድማ ናብ ፍርዲ ክቐርብ እዩ። መርበብ ኢንተርፖል ከም ዝሰርሕን ሃገራት ብሓባር ኣብ ዝሰርሓሉ ክረጋገጽ ዝኽእል ዓወትን ዘረጋግጽ እዩ ክብል ድማ ተዛሪቡ። ሃገረ ስዊዘርላንድ ንሓደጋ ዝተቓልዑ ስደተኛታት ብህጹጽ ናይ ምቕባል መደብ ንግዚኡ ደው ከም ዘበለቶ ኣፍሊጣ። ሃገረ ስዊዘርላንድ ብመሰረት እቲ ምስ ውድብ ሕቡራት ሃገራት ዝበጽሓቶ ስምምዕ፣ ንሓደጋ ዝተቓልዑ ስደተኛታት ብህጹጽ ናይ ምቕባል መደብ ንግዚኡ ደው ከም ዘበለቶ እያ ገሊጻ ዘላ። እታ ሃገር ነቲ መደብ ደው ከም ዘበለቶ ተፍልጥ ዘላ፣ ብፍላይ ካብ ዩክሬን ኣጋጢምዋ ንዘሎ ዋሕዚ ስደተኛታት ብብቕዓት ንምትእንጋድ ተጸጊማ ምህላዋ ኣብ ዝሕበረሉ ዘሎ እዋን ምዃኑ ሓደ ሸንገን ዝተባህለ መርበብ ዜና ሓቢሩ። እቲ ምስ ቀረብ መጽለልን ካልእን ዝተሓሓዝ ናይ እንግዶት ብድሆታት ምስ ተፈትሐ እቲ ሃገር ከም ቀደማ ንሓደጋ ዝተቓልዑ ስደተኛታት ናይ ምቕባል መስርሕ ክትጅምር ምዃና መንግስቲ ኣረጋጊጹ ኣሎ። ስዊዘርላንድ ዓመታዊ ዜጋታት ኤርትራ ዝርከብዎም ብጉዳይ ጥዕናን ካልእን ዝተጸገሙ ኣማኢት ስደተኛታት ብፍላይ ድማ ደቂ ኣንስትዮን ቆልዑን ብህጹጽ ናይ ምቕባል መደብ ጸኒሕዋ እዩ። እዚ ምስ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ወይ UNHCR ብምትሕብባር ክካየድ ዝጸንሐ መደብ ምጥያስ ስደተኛታት ደው ምባሉ ኣብ መስርሕ ንዝጸንሑ ሓያሎ ሓተቲ ዕቑባ ከሰናኽል እዩ ተባሂሉ ኣሎ። ኣብዛ ዝተዛዘመት ዓመተ 2022 ጥራይ ናብ ስዊዘርላንድ ንምጥያስ ዝተመዝገቡ ኣስታት 100,000 ስደተኛታት ከም ዝነበሩን እቶም ኣስታት 70,000 ካብኣቶም ዜጋታት ዩክሬን ምዃኖም ጸብጻባት ክፍሊ ኢሚግሬሽን እታ ሃገር ይሕብር። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ክልል ትግራይ ኣብ 2 ሕዳር ዝተኸተመ ስምምዕ ሰላም ስዒቡ ኣብ ኣወሃህባ መግብን መድሃኒትን ከምኡ ድማ መሰረታዊ ኣገልግሎታት ዳግማይ ምጅማሩ ጽቡቕ ምዕባለታት እዩ ድሕሪ ምባል፣ ድሕሪ እቲ ኣብ 2 ሕዳር ኣብ መንጎ ሓይልታት ትግራይን መንግስቲ ፈደራልን ዝተፈረመ ስምምዕ ክሳብ ሕጂ ሰራዊት ኤርትራ ኣብ ገለ ከባቢታት ትግራይ ምህላዎም ስክፍታ ከም ዘለዎ ተዛሪቡ። ዶክተር ቴድሮስ ኣድሓኖም ኣብቲ ኣብ ጀኔቫ ዝነበረ ጋዜጣዊ ዋዕላ ኣብ ዝሃቦ መግለጺ፣ ኣብ ዋሕዚ ሰብኣዊ ሓገዛትን ዳግማይ ምጅማር መሰረታዊ ኣገልግሎታትን ከም ባንክን ቴሌኮሙኒኬሽንን ምዕባለታት ኣሎ። ይኹን እምበር ኣብቲ ዞባ ዘሎ ከቢድ ሰብኣዊ ቅልውላው ኣብ ግምት ብምእታው ብዙሕ ጌና ዘይተሸፈነ ከባቢታት ኣሎ። ኣብ ርእሲ እዚ ኸኣ ህላወ ሰራዊት ኤርትራ ኣብ ትግራይ ዓብዪ ብድሆ ኮይኑ ይቕጽል ኣሎ ክብል እዩ ገሊጹ። ዶክተር ቴድሮስ ኣድሓኖም ኣብቲ መግለጺኡ ብፍሉይ ብዛዕባ ሰራዊት ኤርትራ ኣብ ዝተዛረበሉ፣ ድሕሪ ስምምዕ ወርሒ ሕዳር ሕጂ እንርእዮ ዘለና ቀጻሊ ጸገም ጎበጣ ትግራይ ብሰራዊት ኤርትራ ጥራይ እዩ። ጨፍጫፍ ሲቪላውያን ይቕጽል ኣሎ። እዚ ድማ ነቲ ብክልቲኡ ወገናት ዝተበጽሐ ስምምዕ ሰላም ክጸልዎ ይኽእል እዩ ኢልና ኢና ንኣምን። ኤርትራ ነቲ ስምምዕ ሰላም ኣኽቢራ ካብ ትግራይ ክትወጽእን እቲ ህልቂት ደው ኣብ ምባል ድማ ኣህጉራዊ ማሕበረሰብ ክሕግዝ ይግባእ ክብል ተዛሪቡ። ከም ዝዝከር ዶክተር ቴድሮስ ኣድሓኖም ብ14 ታሕሳስ ሰራዊት ኤርትራ ንኣኩኡን ካልኦት ልዕሊ 50 ሰባትን ኣብ ሓንቲ ቁሸት ትግራይ ከም ዝቐተሉ ከሲሱ ነይሩ እዩ። ኣብ ዝሓለፉ ቀረባ መዓልታት ማዕከን ዜና ሮይተርስ ሰራዊት ኤርትራ ካብ ትግራይ ምውጻእ ከም ዝጀመሩ ገሊጹ ዝነበረ ኮይኑ፣ ካብ ኢትዮጵያ እትዝርጋሕ ኣዲስ ስታንዳርድ እትበሃል ማዕከን ጸብጺባቶ ከም ዘላ ከኣ ናይ ዓይኒ መሰኻኽር ብዝሃብዎ ሓበሬታ፣ ሓንቲ ናይ ሰራዊት ኤርትራ ወተሃደራዊት መኪና ኣብ ምንቅስቓስ እንከላ ክልተ ሲቪላውያን ህይወቶም ዝሰኣኑሉን ሓደ ዝተጓድኣሉን ሓደጋ ከም ዝገበረት ሓቢራ ኣላ። ብመሰረት እዛ ኣዲስ ስታንዳርድ እትበሃል ማዕከን ዘርጊሓቶ ዘላ ሓበሬታ ድማ፣ እቲ ፍጻመ ኣብ ከተማ ኣኽሱም ከም ዘጋጠመ ናይ ዓይኒ መሰኻኽር ከም ዝሓበርዋ፣ እቲ ፍጻመ ዘጋጠመሉ ጽርግያ ከኣ ጽርግያ ቻይና ተባሂሉ ዝፍለጥ ጥቓ ቤት ትምህርቲ ነርሲን ኣርኣያ ካሕሱ ዝርከብ ከም ዝኾነን ድሕሪ ቀትሪ ከም ዘጋጠመን ገሊጻ ኣላ። እታ ማዕከን ቀጺላ ብዛዕባ እዚ ፍጻመ ዘርጊሓቶ ኣብ ዘላ ተወሳኺ ሓበሬታ፣ እቲ መራሒ ናይታ መርሴደስ ዝዓይነታ ናይ ቀደም ዓባይ መኪና ኣባል ሰራዊት ኤርትራ ከም ዝኾነን፣ እቲ ፍጻመ ኣጋጢሙ ክልተ ሲቪላውያን ህይወቶም ምስ ሰኣኑ ድማ፣ ኣባላት ፈደራል ፖሊስ ኢትዮጵያን ሰራዊት ፈደራል ኢትዮጵያን ነቲ መራሒ መኪና ኣብ ትሕቲ ቀይዲ ከም ዘእተውዎን፣ እቲ ዘጋጠመ ፍጻመ ድማ ብፍላጥ ድዩ ብሓደጋ ዝኾነ ዝፍለጥ ከም ዘየለ እቲ ናይ ዓይኒ ምስኽክር ነዛ ማዕከን ከም ዝሓበረ እታ ማዕከን ገሊጻ ኣላ። ግብጽን ሱዳንን ናብ ጸጥታ ዘተኮረ ምይይጥ ከም ዘካየዳ መርበባት ዜና ካብ ካይሮ ሓቢረን። ብሓላፊ ሃገራዊ ድሕነትን ጸጥታን ሜጀር ጀነራል ዓባስ ከማል ዝምራሕ ላዕለዋይ ልኡኽ ግብጺ ካብ 2 ክሳብ 3 ጥሪ ኣብ ካርቱም ኣብ ዘካየዶ ምብጻሕ ምስ ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱል ፈታሕ ኣልቡርሃንን ሓላፊ ጸጥታ እታ ሃገር ሜጀር ጀነራል ኣሕመድ ኢብራሂም መፈድሊን ብምርኻብ ዘትዩ። ጀነራል ዓባስ ኣብቲ ምስ ጀነራል ኣልቡርሃን ዝገበሮ ዝርርብ ኣብ ምትሕግጋዝ ክልቲአን ሃገራት ዘተኮረ ካብ ፕሬዚደንት ግብጺ ዓብዱል ፈታሕ ኣልሲሲ ዝተላእከ ናይ ቃል መልእኽቲ ከም ዘብጽሐ ኣገልግሎት ዜና ሱዳን ገሊጹ። ጀነራል ኣልቡርሃን ብወገኑ ምትሕግጋዝ ግብጽን ሱዳንን እንተዓብዩ ንረብሓ ክልቲአን ሃገራት ኣዝዩ ኣገዳሲ ምዃኑ ኣብቲ ርክብ ኣገንዚቡ። ቀንዲ ዕላማ ዑደት ላዕለዋይ ልኡኽ ግብጺ ናብ ሱዳን ብጀካ እቲ ኣብ ጸጥታ ዘተኮረ ምይይጥ፣ ግብጺ ኣብ ፖለቲካዊ መስርሕ ሱዳን ዘተኮረ ዘተ ከተተኣናግድ ድልውቲ ምህላዋ ንምርግጋጽ ምዃኑ መርበባት ዜና ሱዳን ጠቒሰን። ግብጻዊ ሓላፊ ጸጥታ ጎኒ ጎኒ እቲ ምስ ላዕለዎት ሰበ ስልጣን መንግስቲ ሱዳን ምምይያጡ፣ ምስ መራሕቲ ናይቲ ሓይልታት ሓርነትን ለውጥን ዝተሰምየ ኣብ ሱዳን ሲቪላዊ መንግስቲ ንምትካል ዝቃለስ ዘሎ ፖለቲካዊ ሓይሊ እውን ብኣካል ተራኺቡ ዘትዩ እዩ። ኤርትራ እውን ኣቐዲማ ሲቪላዊ መሰጋገሪ መንግስቲ ንምቋም ኣብ መንጎ እቲ ስልጣን ብሒቱ ዘሎ ሰራዊትን ፖለቲካውያን ውድባትን ሲቪካውያን ማሕበራትን ንዝካየድ ፖለቲካዊ ዘተ ከተተኣናግድ ከም እትኽእል ምግላጻ ኣይርሳዕን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።